ሰላም ሰላም ደቂ ዓደይ ኣብ ውሽጥን ደገን እንኳዕ ናብ ሜሊ ቢዩቲ ዩቲዩብ ቻናል ብሰላም መጻኹም ሳብስክራይብ ብምግባር ድማ ቤተሰብ ይኹኑ። ኣብዚ ፌስቡክ ዘድልዩና ነገራት ሽኮር፣ ኮሚደረ እቲ ኮሚደረና ማይ ተዝህልዮ ይምረጽ ነቲ ሽኮር ብደንቢ ክሕዘልና ምእንቲ ካብኡ ከምቲ ትርእይዎ ዘለኹም መልክዕ ብዓቐኑ ልክዕ ብዘድልየና መጠን ብምቑራጽ ናብቲ ሽኮር ንጥምዖ ማለት እዩ። ካብኡ ኣብ ኢድ ምስ ሞከርናዮ ናብ ገጽና ንገብሮ ኣጋጣሚ ኣለርጂክ ምናምን ከይህልየና ቼክ ንምግባር እዩ ማለት እዩ። ካብ ኣብ ሰሙን 2 ግዜ ብምጥቃም ገጽክን ለውጢ ክትሪኣሉ ኢኽን ብመኒኡ ገጽ ታይፕ ክሰርሐልክን ከም ትደልያ ድማ ኣብ ኮሜንት ሴክሽን ጸሓፋለይ ከምዛ ትሪኣ ዘለኽን ብምግባር ማለት እዩ። ቴንክ ዩ ፎር ዋቺንግ ባይ ይቐኒለይ